عزو سلامتنا تقبلوا نايزا channelنا تعزبتي كملكم تصنحوا نزقوان زبلنا زيناتات حزركم قريبا لكم نمكتالكم بخبر عدم كبرات سماعتي برك زبلو وانا وحبريتاتا نا يوتيوب channel متصعنو اقديم ملقتي نوتيفيكيشن منتان كبصحكم زيناتات بوانو كتكتاتلو نزا نا يوتيوب channel سبسكرايب بمقبر نا يدول ملكت متوقع يترسعو ኤርትራ ናይ ኦሮሚያ ባህር ነጋሽ ካብ ዓሌት ኦሮሞ እዩ ዘመሓድሮ ነይሩ ቀዳማይ ሚኒስተር አብ አሕመድ አምነስቲ ኢንተርናሽናል ኣብ ትግራይ ዝተወልዐ ሓድሽ ግጭት ግሰት ሰብኣዊ መሰላት ዘቃልዕ ከም ዝኾነ ኣጠንቂቑ ቤት ምክሪ ፈጻሚ ስራሕ መንግስቲ ትግራይ ሻድሻይ ዘመን መበል 12 ኣብ ዘካየዶ ስሩዕ ኣኼባ ኣብ ክልተ ኣጀንዳ ተማይጡ ውሳነ ሓሊፉሎ ሚኒስተር ጉዳያት ወፃኢ ኣሜሪካ ማርክ ሩቢዮ ሄርሙዝ ዳግማይ ንምክፋት ኣብ ዝተካየደ ዝርርብ ምዕባለ ከም ዝተረኣየ ኣፍሊጡ ሞስኮ ሕፀት ሚሳይላትን ተተኮስትን ኣጋጢማ ከም ዘሎ ተገሊጹ ዝኸበርኩም ተኸታተልትና እዝን ካልአን በዝዝሕ ሒዘልኩም ከቅርቤ ሰናይ ጻንሒት ኤርትራ ናይ ኦሮሚያ ባህር ነጋሽ ቀይሕ ባህሪ ካብ ዓሌት ኦሮሞ እዩ ዘመሓድሮ ነይሩ ክብል አብ አሕመድ ገሊጹ ነቲ ባህር ነጋሽ ብታሪክ ናይ ቀይሕ ባህሪ ከባቢ ዘመሓድር ዝነበረ ንጉስ ካብ ኦሮሞ ዓሌት ዶሪ ዶማ ካብ ዝነበረ ኣብ ኤርትራ ዝከባ ከተማታት ምጽዋዕን ባረንቱን ስያሜን ምስቲ ታሪክ ኦሮሞ ዝተኣሳሰር ምዃኑ ነዚ መግለፂ ዝስዒቡ ሚኒስተር የማነ ኣብ ማሕበራዊ መርበብ ኤክስ ኣብ ዘስፈሮ ጽሑፍ ጉጅለ ብልጽግና ብዛዕባ ገማግም ባሕሪ ኤርትራን ወደብ ዓሰብን ዝነስሑ ዘሎ መግለፂታት ካብነት ዝረሓቕን ሕሱርን ክብል ገሊፅዎ እቲ ሚኒስተር ፓተር ኪም ፓርቲ ኣብ ክንዲ ውሽጣዊ ፀገማቱ ዝፈትሕ ንህዝባዊ ብምስላዊ ስራሕትን ንምድንጋር ይሰርሕ ከም ዘሎ ኣነፂሩ እዚ ርእቶ ሚኒስተር የማነ ድሕርቲ ገለ ሰበስልጣን ኦሮሞን ጀነራል ሰራዊት ኢትዮጵያን በዓል ኤሬቻን ልደትን ኣብ ዓሰብ ከነብዕልና ዝብል ትምኒታዊ ፈኸራ ክፋል ኤርትራ ዝረኽቦ ናይ ሓሶት ካታን ምዝርግሖም ዝመፀ እዩ ከም ትንተና ሚኒስተር የማነ እቲ ፓተር ኪም ፓርቲ ዝጥቀመሉ ናይ ፕሮፓጋንዳ ፎርሙላ ብከምዚ ዝስዕብ ይግለጽ ሚኒስተር የማነ ኣብ መግለፂኡ እዞም ሓሙሽተ ረቑሒታት ትርኢት ምፍራሕ ምትላል ናይ ሓሶት ወረን ምድንጋርን ቀንዲ መሳርሒታት እቲ ስርዓት ምዃኑ ኣመልኪቱ እዚ ድማ ነቲ ስርዓት ንባዕሉ ዝፈጥሮ ውሽጣዊ ቅልውላውን ንምሽፋን ልኡላውነት ጎራብቲ ሃገራት ንምጋዝ ዝጥቀመሉ ብልሓት ምዃኑ ኣገንዚቡ ኣብ መወዳእታ ሚኒስተር የማነ መንግስቲ ኤርትራ ንልኡላውነት ሃገሩ ኣሕሊፉ ዝህብ ወይ ብናይ ሓሶት ፕሮፓጋንዳ ዝርበሸሉ ኩነታት ከምዘየለ ብምግላጽ እዚ ናይ ፓተር ኪም ፓርቲ ስትራቴጂ ኣብ መወዳእታ ኣብ ባዶነት ከም ዘብቅዕ ኣጠንቂቑ አምነስቲ ኢንተርናሽናል ኣብ ክልል ትግራይ ዝተወልዐ ሓድሽ ግጭት ንኻልኣይ ዙር ግሰት ሰብኣዊ መሰላት ዘቃልዕ ከም ዝኾነ ኣጠንቂቑ አምነስቲ ወሲኹ መዚ ብዝዛመድ መንግስቲ ፌደራልን ሰበስልጣን ክልል ትግራይን ብፍላይ ንድሕነት ሰላማውያን ሰባት ንምርጋጽ ዓለም ለኻዊ መትከላት ሰብኣዊ መሰላት ከኽብሩ ፀዊዑ እቲ ዓለም ለኻዊ ትካል ተጠባቕቲ ሰብኣዊ መሰላት ትማሊ ኣብ ዘውፅኦ መግለፂ ነቲ ኣብ መወዳእታ ዝሓለፈ ሰሙን ዘጋጠመ ግጭት ኣመልኪቱ እዩ ነዚ መጠንቀታ ኣስሚዑ ዘሎ አምነስቲ ኢንተርናሽናል ኣብቲ ትማሊ ኣማሲኡ ዘውፅኦ መግለፂ እቲ ዞባ ተመሊሱ ናብ ግጭት ይኣቶ ከም ዘሎ ስክፍትኡ ገሊጹ ዳይሬክተር አምነስቲ ኢንተርናሽናል ክፍሊ ምብራቕን ደቡብን ኣፍሪቃ ቲጌቴ ቻጉታ ኣብ ትግራይ ዳግማይ ምጅማር ግጭት ነበርቲ ሓድሽ ምዕባለ ግሰት ሰብኣዊ መሰላት ዘቃልዕ ኢሉ እቲ ዋና ዳይሬክተር ወሲኹውን እቲ ማሕበረሰብ ንዝሓለፈ ግሰት ሰብኣዊ መሰላት ፍትሓን ተሓታትነት ከም ዘይረኽቡ ኣመልኪቱ እዚ ሕጂ ዝተረኣየ ፍጻመ ምስቲ ኣብ ክልል ኣምሓራን ኦሮምያን ዘሎ ዕጥቃዊ ግጭታት ተደሚሩ ኣብ ዝቕፅሉ እዋናት ከበድቲ ክኸውን ከም ዝኽእል እቲ ትካል ኣጠንቂቑ እቲ ዋና ዳይሬክተር ዞባዊ ምፍጻመታት እቲ ከባቢ ዝከታተል ተጠባቕቲ ሰብኣዊ መሰላት ክቃወሞ እውን ፀዊዑ ኣሎ ንሱ ወሲኹ ኣብ ክልላት ኣምሓራን ኦሮምያን ኣብ ዘለዉ ግጭታት ከቢድ ግሰት ሰብኣዊ መሰላት ይቕፅል ኣሎ ክብል ተዛሪቡ ኣብ ግጭት ትግራይ ምስ ገበናት ኩናት ገበናት ኣንጻር ሰብኣውነት ክመዓራረር ዝኽእል ከቢድ ግሰት ሰብኣዊ መሰላት ከም ተሰነደ እውን ኣዘኻኺሩ ኣሎ እቲ ዋና ዳይሬክተር ኢትዮጵያ ኣብ ልዕሊ ገበኛታት ተኣማንነት ዘለዎ መርመራን ሕጋዊ ምፅራይን ዘይምክያድ ከም ንቡር ጌራ ክትቅበሎ የብላን ከም ዝበለ እቲ መግለፂ የመልክት ሰመዚ ኣብዞም መዳያት ነፃ መርመርትን ሰብኣዊ መሰላት ተጠባቕቲ መሰላትን ዘይተገደበ ምንቅስቓስ ገብሩ ክፍቀደሎምን ፀዊዖም እዚ ሕጂ ኣብ መንጎ ሰራዊት ፌደራልን ሓይልታት ትግራይን ዝፍጠር ግጭት ኣዋርሕ ዝወስድ ፖለቲካዊ ወጥሪ ስዒቡ እዩ በዚ ግጭት ክንደይ ዝኣክል ሞትን መቑሰልትን ከም ዝበፅሐ ዛጌት ንጹር ኣይኮነን ካብ ክልቲኦም ተፃባቕቲ ወገናት እዚ ኣመልኪቱ ዝወፅእ ሓበሬታ የለን ተኾነ ብኣማይ ዝቁፀሩ ቁስላት ዝርከቦም ተዋጋእቲ ሲቪላዊ ዶባት ሰጊሮም ናብ ሱዳን ከም ዝሃደሙ ኤኤፍፒ ኣብ ፀብፃቡ ኣስፊሩ ኣሎ ብተወሳኺ ትካል ኤሮፓ ፒስ ፋውንዴሽን ኣብ መንጎ ፌደራላዊ ዲሞክራሲያዊ ሪፐብሊክ ኢትዮጵያን ህወሓትን ዝረአ ዘሎ ናይ ፖለቲካዊ ጎንፂ ኣመልኪቱ ዓብ ሻቁለት ከም ዘለዎ ኣፍሊጡ እቲ ትካል ኣብ ዘውፅኦ መግለፂ ኣብ ሰሙን ኣብ መንጎ ኣዲስ ኣበባ መቐለን ዘሎ ርክብ እናገደደ ይኸይድ ምህላው ኣመልኪቱ ብፍላይ ኣብ ከባቢ ዶባት ኢትዮጵያን ሱዳንን ናይ ወታደራዊ ምድለዋት ምንቅስቓስ ብምህላው ዘብኡ ናብ ሓድሽ ውግእ ናይ ምእታው ዓብ ስግኣት ከም ዘሎ ፀብፀባት ከም ዝሕብሩ ኣገንዚቡ ብተወሳኺ ድሕሪ እቲ ናይ 2022 ኩናት ብስምዕ ፕሪቶርያ ዝተረኽበ ሰላም
ሕጂ ኣብ ትግባሩ ብዝተፈጥረ ዘይምትእማን ናይ ኣፈጻጽማ ፍልያትን ብፍላይ ኣብ መንጎ ግዝያዊ ምምሕዳር ትግራይን ህወሓትን ከምኡውን ኣብ መንጎ መቐለን ኣዲስ ኣበባን ንሓደጋ ይኣቱ ምህላው ገሊጹ። ስለዝኾነ እውን ፖለቲካዊ ፍልያት ብወታደራዊ መንገዲ ክፍትሑ ከም ዘይክእሉ ብምሕባር ክልቲኦም ወገናት ላዕለዋይ ደረጃ ትዕግስቲ ክገብሩ ካብ ተወሳኺ ወጥሪ ዘበራብሩ ስጉምታት ክቁጠቡን ዝስማዕ ፕሪቶርያ ሙሉእ ክተግብሩ ጻውዒት ኣቕሪቡ። ኣብ መወዳእታ ትካል ኣብ ትሕቲ ግሎባል ፒስ 2030 ዝበሃል መደቡ ንረብሓን ድህንነትን ህዝቢ ኢትዮጵያ ቅድሚ ኩሉ ብምስራዕ ክልቲኦም ወገናት ፍልያቶም ብሰላማዊን ሰፊሕን ንባዕሉ ዝሃንእ ዘተ ጥራሕ ክፈትሑ ኣተሓሳሲቡ። ፈላሚ ቤት ምክሪ ፈጻሚ ስራሕ መንግስቲ ትግራይ ብፍላጥ ይኹን ብምድንጋር ካብ መጋቢት 2017 ዓመተ ምህረት ብኣቋጻጽራ ግእዝ ንሳሕልታት ጸረ መኸተ ትግራይ ዕጥቂ ሒዞም ዝርከቡ ተጋሩ ብሰላማዊ መንገዲ ናብ ነብሩ ህይወቶም ተመሊሶም መናብሮኦም ብኣግባቡ ክመርሑ ብምግባር ኣብ ትግራይ ኮይኖም ህላውነት ድሕነትን ህዝቦም ከራግጹ ዝኽኣለ ዕድል ክወሃቦም ከም ኣጀንዳ ሒዙ ተማይጡ ዝወሰነ ኮይኑ ንጻውዒት መንግስቲ ተቐቢሎም ኣብ ዝሓፀረ ግዜ ናብ ዓዶም ንዝምለሱ ተጋሩ ብዘይምንም ጸገም ናብሮኦም ንኽመርሑ በብዝምጥኖም ዓውዲ ስራሕ ንኽዋፈሩ ዘኽእል ደገፍ ክግበረሎም ዘኽእል ፈጻሚ መስርሕ ጸዲቑሎ ነዚ ምልከት ቤት ጽሕፈትን ሰላምን ጸጥታ ትግራይ ኣብ ቀረባ ግዜ ዝርዝር መብርሂ ክህበሉ እዩ። ካልኣይ ናይ ቤት ምክሪ ፈጻሚ ስራሕ መንግስቲ ትግራይ ኣጀንድኡ ድማ ኣብ ፈጻጽማ ብሄራዊ ምትእትታው እቶታዊ በፂሕዎ ዘሎ ደረጃ ዝምልከት ኮይኑ ስራሕ ብላዕለዎት ዘተሓባብር ዘሎ ዓብዪ ኮሚቴ ዘዳለወ ሪፖርት ስራሕ ገምጊሙ ነዚ ብሄራዊ ምትእኻብ እቶት ቀንዲ ዕላማ እቲ ጆኖሳይዳዊ ስርዓት ዘካየደ ወራር ኣብ ምምካት ዋጋ ንዝኸፈሉ ሓርበኛታት ንምሕካምን ዝተመዛበሉ ወገናት እግሪ ንምትካልን ትግራይ ካብቲ በፂሕዎ ዘሎ ጉድኣት ንምሕዋይ ማእከል ዝገበረ እዩ። ተጋሩ ነዚ ቅዱስ ዕላማ ንምዕዋዝ ጀመርዎ ዘባራትዕ ተሳትፎ ክሕሉ ትግራይ ርእሰ ምርኮሳ ብደቃ ከተራግጽ ኩሉ ትግራዋይ ሓድነቱ ኣስጢሙ ንቕድሚት ክምርሽ ጻውዒት ቀሪቡ። ቤት ጽሕፈት ፕረዚደንት ትግራይ ኣምባሳደር ኢትዮጵያ ኣብ ኬንያ ዝኾነ ባጫ ደበለ ኩናት ክሳብ ክንደይ ዘስካሕክሕ ምዃኑ ብሓቂ ዝፈልጥ ዝመስል ሰብ ጥራይ ይብል። ዘቐረበ እዋን ምስ ቢቢሲ ኣምሓርኛ ዘካየዶ ሙሉእ ቃለ መጠይቕ ክዝርጋሕ ምዃኑ ዝተፈልጠ ኮይኑ እቲ ቢቢሲ ኣምሓርኛ ዘውፅኦ ሓፂር ጽማቕ ናይቲ ቃላት ምሕትት ኣቓልቦ ህዝቢ ስሒቡ ይርከብ። ኣምባሳደር ባጫ ደበለ ኣብ ዝተፈላለዩ ከባቢታት ኢትዮጵያ ዝካየዱ ዘለዉ ዕጥቃውያን ግጭታት ትርጉም ዘለዎ ፖለቲካዊ ለውጢ ከምጽኡ ስለ ዘይክእሉ ናብ ዕንወት ጥራሕ ከም ዘምርሑ ድሕሪ ምግላጽ ብዛዕባ ዓመይ ዕጡቓት ጉጅለታት ኣብ ዝሃቦ መግለጺ ዋላ 4 ኪሎ ክፍትዩ እተው እንተዝበሃሉ ፋኖ ይኹን ኦነግ ኣይመጹን ዋላ እንተዝመጹን ዋላ ሓደ ክገብሩ ዝኽእሉ ነገር የለን ድሕሪ ምባል ሰላም ነግበር እንተዘየለ ነንሕድሕድና ክንጣፋ ኢና ኢሉ። ከም በዓል ዘመነ ካሴ ዝኣመሰሉ ኣዘስቲ 4 ኪሎ ኣትዮም ሃገር ናይ ምምሕዳር ዓቕሚ ከም ዘይብሎም ሓቢሩ። እቲ ኣምባሳደር ወሲኹ ኣብ ኩናት ናይ ብሓቂ ሰዓሪ ወይ ተሰዓሪ ከም ዘየለ ኣስሚሩሉ። ባጫ እቶም ዕጡቓት ጉጅለታት ገንዘብ እንተደልዮም ካብ መንግስቲ ዘድልዮም ገንዘብ ወሲዶም ንህዝቢ ክምሕርዎን ክገድፎን ይግባእ ይብል። ንጠለብ ህዝቢ ኢና ንዋጋእ ዘለና ዝብሉ እንተለዉ ህዝቢ ነፂጎም ብልጽግና መሪጹ ብምባል ነቲ ብልጽግና ተዓዊቱ ዘሎ ምርጫ ድጋፉ ይገልጽ። ዝውግእ እንተቐፂሉ እንኮ ውፅኢት ዕንወት ህዝብን ሃገርን ከም ዝኾነ ነገር ካብ ግጭት ዝኾነ ፖለቲካዊ ረብሓ ከም ዘይርከብ ኣጠንቂቑ። ኣብ ኢትዮጵያ ኣብ ክልል ኣምሓራ ብዝዘነበ ብርቱዕ ዝናብ ዝተበገሰ ምፍራስ መሬት ትማሊ ሶኒ 14 ሰባት ክሞቱ ከለዉ ካልኦት 7 ድማ ቆሲሎም ኣለዉ። ብርክት ዝበሉ ሰባት ድማ ደሃዮም ከም ጠፍአ ተገሊጹ። እቲ ሓደጋ ኣብ ገዳም ቅድስቲ ማርያም ጻድቃነ ምድረ ምጽዋት ዘጋጠመ ኮይኑ ኣብ ማእት ኣምለኽቲ ንቅዱስ ማይ ምጽራይ ስነ ስርዓት ተኣኪቦም ነይሮም። ሰበስልጣን እቲ ቤተክርስትያን ከም ዝበልዎ ካብቲ ኣብ ጥቑ ዝነበረ እምባ ዓበይቲ ኣኻውሕ ብምውዳቑ ኣብ ልዕሊ ህዝቢ ዓቢ ሓደጋ ኣጋጢሙ። ድሮ 11 ግዳያት ኣብቲ ገዳም ክቕበሩ ከለዉ ካልኦት ድማ ናብ ዓዶም ተወሲዶም። ጉጅለ ህይወት ኣድሕን ነቶም ኣብቲ ፍርሳስ ተዓቢጦም ዝተባሃሉ ሰባት ንምድላይ ይቕጽሉ ኣለዉ። እቶም ብከቢድ ዝተጎድኡ ናብ ሕክምና ናብ ደብረ ብርሃን ተሰጊሮም ይርከቡ። ኣብ ኢትዮጵያ ኣብ ወርሒ ሰነ ክሳብ መስከረም ዝናብ ዝዘንበሉ እዋን ዝዘንብ ብርቱዕ ዝናባት ንሓደጋ ምፍራስ መሬት ከም ዘዕብዮ ይፍለጥ። ሩስያ ኣብ ዩክሬን ኣብ እተካየዶ ዘላ ጽዑቕ ንኣየርን ባላስቲክ ሚሳይላትን ደብዳብ ልዑል ብቕዓት ዘለዎም ዘመናዊ ሚሳይላት ብልዑል ፍጥነት ትውድእ ከም ዘላ ወተሃደራዊ ምንጭታት ገሊጾም። ናይቲ ሃገር ናይ ኩናት መሳርሒ ፋብሪካታት ለይትን መዓልትን ብዘይ ዕረፍቲ ዋላ እኳ እንተሰርሑ ነቲ ኣጋጢሙ ዘሎ ንምቕጻል ዘድሊ መጠን ሚሳይላት ብቕልጡፍ ከፍርዩ ግን ኣይከኣሉን። ብምዕራባውያን እገዳ ማዕቀብ ዝተገበረላ ሩስያ ናይ ምክልኻል ኢንዱስትሪታት ካብ ወፃኢ ሃገራት ዘእትዎ ዘመናዊ ናይ ማይክሮቺፓት ናይ ፋብሪካ ኣቑሑትን ጥረ ነገራትን ከይረክብ ስለ ዝኣገዶ ሓደስቲ ሚሳይላት ናይ ምስራሕ ዓቕሙ ብልዑል ደረጃ ኣዳኺምዎ ይርከብ። ብሰንኪ እዚ ዘመናዊ ሚሳይላት ሕፅረት ዘጋጠማ ወታደራውያን ፋብሪካታት ሩስያ ዝተሓደሱ ናይ ቀደም ሶቪየት ዘመናዊ ሚሳይላታት ካብ ወፃኢ ሃገራት ዝዓደግዎም መሳርሒታት ብምጥቃም ስርሖም ንምቕጻል ተገዲዶም ኣለዉ። ሞስኮ ኣብዚ ሕጂ እዋን ነቲ ዘጋጠማ ናይ ተተኮሱ ሕፀታት ንምሽፋን ካብ ኢራንን ሰሜን ኮርያን ካብ ዝመፁ ድሮናትን ባላስቲክ ሚሳይላትን ብምሽፋን ብልዑል ደረጃ ጽግዕነት ኮይና
ኣላ ተባሂሉ ይግለጽ። እዚ ቀጻልነት ዘለዎ ናይ ቴክኖሎጂ ናይ ምስራሕን ዓቕሚ ሕፅረታት ኣብ ምዕራባውያን ማዕቀባት ዝተወጠረ ናይ ሩስያ ናይ ምክልኻል ኢንዱስትርያዊ ወታደራዊ ዓቕሙ ከይቕጽል ዓብዪ ስግኣት ኮይኑዎ ኣሎ ትብል ትካል ISW ናፃ ወታደራዊ መጽናዕቲ ጸብጻባን ዘቕርብ ናፃ ትካል። ተወሳኺ ዩክሬን ኣብ ዝሓለፈ ሰሙናት በቲ ኩባንያ ዝካየዱ መሳለጢታት መብዛሕትኡ ግዜ ሩስያዊ ኣማዞን ተባሂሉ ዝጽዋዕ ዕላማ ክትገብር ጸኒሓ እያ። ሎሚ ካብ ክረምሊን ንደቡብ 69 ኪሎ ሜትር ርሒቑ ኣብ ዝርከብ ኢንዱስትርያላዊ ቦታ ብውሕዱ 5 ሰባት ክመቱ እንከለዉ ካልኦት 10 ድማ ቆስሎም ክብሉ ሰበስልጣን ተኸባቢ ገሊጾም። ኣብ ካልኦት ቦታታት ሰበስልጣን ብርግጽ ካልኦት ክልተ ቦታታት ዋይልድ ቤርስ ኣብ ዞባታት ሴንትስበርግ ቲቨርን ከም ዝተሃስዩ ኣረጋጊጾም። كيف أتوم ديباتات نوتادراو حيل روسيا كم زغربو تقلص از دما موسكو تخدو مينستر مكلخال روسيا اب حدا ليتي 327 سب البو نفرتي عاقيتو خمزعنوا قاليتو اذا خمزين كله روسيا املا يوكرين زكايدتو متقعتي بوحدو 4 سبات كم تقلو تقليتو مينستر قدات وصاي امريكا مارك ريبا جنا صراحه انت هلوا نمصابي هرمز مولو نمخفات مس ايران ابستغبر سمع نعباله خم تراي قاليتو ريبا امينستر قدات وصاي غازيطنياتات ابزهابو مغلصي ابت زلزل معبالتات ترايو جناغن ناي موداتا ملكو ايحزن ترام كاب دحرواي من فراس نيران بومبا نموقع ندحيت كملس ابز وسنو الاوان سمع خمس قربه بقدمت مال سنبت غليص نيريو دحري بسوني سولوسن وعل كفرم كم زخلون غليصو ريبا اوت ابز اوان زربل زلو سمع مسير مستراح زملكت مخانن مس مدبر نوكليساوي ايران زملكت توسخ سمع كفرم كم زادلن دغمي غلص بتوصاي ግጭት አሜሪካን ኢራን ንምፍታሕ ዝግበር ጻዕታት ኣብ ኣዝዩ ኣገዳሲ ደረጃታት ከም ዘሎ ሚኒስተር ጉዳያት ወጻኢ ቀጠር ብምግላጽ ረቂቕ ናይ ተኸውን ዝኽእል ስምማዓት ይዝርጋሕ ኣሎ ክብል ኣብ መንጎ ክልቲአን ወገናት ዘሎ ቀጥታዊ ዝርርብ ከም ዘየለ ገሊጹ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ መስል ቁጥፉን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሰብስክራይብ ትገብሩ ብኽብሪ ዕድም ሰሰና እዩ።